ኣብቲ ከባቢ ኣብቲ ሻርዕ ከምቲ ናህና ናይ ዕዳጋ ሓራጅ መሽረፈት ዝሽየጥ ኣሎ። ንፋስ ስታሽን መግበሪ ዋግኡ ይፈላለ እዩ። ከይዱ መሽረፈት ሃብኒ ይብላ ነታ ሰበይቲ። ናይ ክንደይ ደሊኻ? ናይ ክንደይ ድዩ ዘሎ? ናይ ሓሙሽተ ኣሎ፣ ናይ ቅርሺ ኣሎ። ኣይፈለጦን ንሱ። ክሓስረሉ ጥራይ ደሊ። ሞታ ናይ ቅርሺ ሃብኒ። እታ ናይ ቅርሺ ትቦ። ከይዱ ኣብታ ኮፍ ዝበላ ጣዕ ተበላ ትስበር። እታ መሽረፈት ረቃቒ። ንዓይ ክትፃወተለይ እዚኣ ትስበር ክትበኒ ኢሉ ከይዱ ተመሊሱ። ስምዐኒ እንደብላ። እታ ኮይን ደኣ እዚ መሽረፈት ተሰይሩ። ናይ ክንደይ ዲኻ ወሲድካ ትብሎ? ናይ ቅርሺ። ዋ፣ ናይ 5 ቅርሺ ኢኻ ከምዚ ትገብረሉ እምበር፣ ናይ ቅርሺ እንድሕር ወሲድካ፣ እቲ መሽረፈት ከምዚ ጌርካ ትሕዞ። ርእስኻ ርእስኻ ኢኻ ተሽርፋ። ርእስኻ ኢኻ ባዕልኻ ተዋስኦ። እዩ። ሙሉእ መዋዕላያ ገይራ ሓንቲ ሓፍትና ማለት እዩ፣ ኤርትራዊት። ሕጂ ብዙሕ ዓመት ገይራ ኣቦኣ ምስኪን እዮም፣ ሕማቕ ኣይዛረቡን እዮም። እዛ ጓለይ ከመይ ኣለኺ? ኣቦይ ኣጆኻ ጽቡቕ ኣለኹ፣ እተውስ ክሰደልካ እየ ጥራይ እያ ትብሎ። ሕጂ ድሕሪ ክንደይ ዓመት ከዓ ከምኡ፣ ዓመት፣ ዓመት፣ ዓመት ከምኡ። ክንዲዚኣ ሳንቲም ሰዲዳሃሉ ትፈልጥ ኢና። እቲ ሰብኣይ ከዓ ሕማቕ ኣይዛረብን እዩ ፈጺሙ። ድሕሪኡ፣ ድሕሪ ክንደይ በዝሕ፣ በዝሕ ዓመታት ደዊልላ፣ "ኣቦይ" ኢላቶ፣ "ኣጆኻ ኣውቶቡስ ክሰደልካ እየ። ሕራይ እዛ ጓለይ ጥዕና ሃብኪ ደኣ እምበር ኣውቶቡስ ደኣ እንታይ ዋጋ ኣለዋ?" ገለ ትብሎ። ከምኡ እንዳበለ ድሕሪ ክንደይ ዓመት ቆልዓ ጥንሲ የጋጥማ ማለት እዩ ኣብ ደገ። ሕጂ ናብ ኣቦኣ ትድውል፣ "ኣቦይ፣ ሓሪሰ ኸኣ ኣለኹ" ትብሎ። "ሕራይ እዛ ጓለይ፣ ኣውቶቡስ ከኣ ክሰደልካ እየ። ሕራይ እዛ ጓለይ፣ ጥዕና ሃብኪ ደኣ እምበር፣ ኣውቶቡስ ደኣ ቀላል እንድያ ክሰድለይ ኢኺ" ገለ ብላ ማለት እዩ። ሕራይ ተባሂሎም፣ እቲ ዓመታት እንዳበለ፣ እንዳበለ፣ እቲ ወዲ እንዳዓበየ መጺኡ ዓብዩ ማለት እዩ። ሕጂ ኣብቲ ስደት ገለ ቁሩብ ጸጋጊምዋ፣ እቲ ቆልዓ ናብ ዓዱ ክሰዶ ደልያ። "ኣቦይ" ትብሎ። "እቲ ቆልዓ እቲሲ ጎቢዙ እንድዩ ዘሎ፣ እሰደልካ ኣለኹ፣ ኣብ ኤርፖርት ተቐበሎ" ትብሎ። ሕራይ ገለ መለታት ኢልዋ ሰብኣይ፣ "ኣጆኺ ጥዕና ሃብኪ ደኣ እምበር፣ ወላ ሓንቲ ጸገም የለን።" ከይዱ ኤርፖርቲ ነቲ ቆልዓ ርከቦ። ስዕሞ ገለ መለታት ተረኪብዎ፣ ኣብኣ ከሎ ኣድውለላ። "ኣቦይ፣ እቲ ቆልዓ ተቐቢልካዮ ዶ?" "እወ እዛ ጓለይ፣ ተቐቢለዮ። ጥዕና ሃብኪ ደኣ እምበር፣ ተቐቢለዮ ኣለኹ እቲ ቆልዓ" ገለ መለታት ትብላ። ሕጂ መሊሳ ኸኣ እንታይ ትብሎ ኸኣ እሳ፣ "ኣውቶቡስ ክሰደልካ እየ ኣቦይ" ትብሎ። ንሱ ኸኣ ትቕብል ኣቢሉ ሰብኣ፣ "እዛ ጓለይ፣ ጥዕና ሃብኪ ደኣ እምበር፣ ኣይኮነን ኣውቶቡስ፣ ኣቐዲምካ ከማን ፈተሪኖ ሰዲድክኒ።"